ሰበይትኻ ጥንስቲ ኣይኮነትን። ዓድዋ እዩ ዝርከብ። ሓወልቲ ኣኽሱም ኣብ ዓድዋ እዩ ዝርከብ፣ ባይ ዘ ወይ። ወሰሪሐ እየ። ንዓኹም ክሰርሐኪ ክመጽእ እየ። ባዕለገ እያ፣ ባዕለገ። ካብ እሺ። ምስ ጓል ትቕመጢ፣ ምስ ወዲ ትቕመጢ? እዩ እቲ ሓዊ የጥፍኣሉ። ዝኾነ ነገር ንሕና ክንሕግዞ፣ ኣነ ኣትሊስት ክልተ ፋሚሊ ክሕግዝ እኽእል እየ። ምስ ስድርኦምስ ክሕግዝ እየ እዩ። ነጋሲ እዩ መራሒ ናይ ሓበሻ። ኤርትራ ኸኣ ባሕረ ነጋሲ እያ ትበሃል ነይራ። በዚ እዩ ክርስትና ቀዲሙ ናባና እዩ መጺኡ፣ ምስልምና እውን ኣቐዲሙ ናባና እዩ መጺኡ። በየን ዝመጽእ ዘሎ ሕጂ እቲ ኣፍደገ ባሕሪ? ሹም እዩ ናብ ንግስነት ኣኽሱም ተቐይሩ። ኖ። ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ናይ ሎማዓንቲ መደብ እውን ብተመሳሳሊ ሒዘልኩም ዝመጻኹ ኣዝዩ ምቅር ጥዕም ዝበለ ቪድዮ እዩ። ኣብ ካሊፎርኒያን ከባቢኣን እትነብሩ ኩልኹም ከመይ ኣለኹም? ዳሕና ዶ ኣለኹም ማለት እዩ። ካብቲ እንሰምዖ ዘለና ፈጣሪ ንክኽልለኩም ወይ ከዓ ንኸውጻኩም ከዓ ሙሉእ ጸሎት ወለድና፣ ጸሎት ኣሕዋትኩም ማለት እዩ ይሓግዝኩም ክብለኩም እየ ዝደሊ። ኣጆኹም ከዓ ማለት እዩ። ማለት ብዙሕ ነገር ሓሊፍና ኢና ከም ሓበሻ። ንሓበሻ እኳ ዘይምከርን፣ ግን ነቶም ኣብ ጥቓኹም ዘለዉ እውን ምኸርዎም። ንወዲ ሰብ ዘበለ ብምሉኡ ሰላምን ራህዋን ይግበረሉ ማለት እዩ። ኣብዚ ናይ ሎማዓንቲ ዘሎ ቪድዮ ሓንቲ ምቅርቲ ርእይቶ ኣላ ማለት እዩ። ሽደነይ ሰላም ወድኖ፣ ማራ እየ ዝፈትወካ። Hopefully in year 2025 I might see you in መቀለ from Canada. Welcome ኣስተርካ። ኣስቴር እንድሕር ደኣ መጺኺ ማለት እዩ፣ ኣቀባብላ ክንገብረልኪ ኢና። ካብኡ ዳሕራይ ብምሉኡ ማለት እዩ። እንታይ ኣሎ ጨጨ። ሓራይ እስከ፣ ሓራይ እስከ፣ ሓራይ እስከ እዚኣ ፋዘር ከይሰምዓ ማለት እዩ። ምስጢር እያ። እምበር ሸፋታ ሓዲሮም ገዛና ኢላ ኢሎማ ሰበይቲ። Thank you by the way ንኹልኹም ማለት እዩ። ሓሳዳት ንዝበልኩም፣ ዓጋመ ንዝበልኩም። ላሊ M4R ደምሩኒ ብክልተ ክምልስ ፕሊስ ተጋሩዋይ። ደምርዋ፣ ሳብስክራይብ ግበሩለይ ማለት እዩ። ሳብስክራይብ ግበሩላታ። እሞ ናብ ናይ ሎማዓንቲ ቪድዮ ክንከይድ ኢና ክቡራትን ፍቱዋትን። እሺ። ኣብዚ ናይ ሎማዓንቲ ቪድዮ ንሪኦም በዞም ዝስዕቡ ዘለዉ ቀልድታት ኢና ንጅምር። ቀልዲ ንቐልዱ ኸ እንዳሰሓቅካ ዝዓሻ ዓርክኻ ምስ ኣጥነሰ፣ ምስ ጠነሰ ዝበለ መሲልና ኣነ ማን ወዲ። እንታይ ኮይንኩም ክብል ኢለ ነይረ። ምስ ኣጥነሰ እሺ። ምስ ኣጥነሰ እንታይ? ኣንታ በርሀ፣ እዛ ሰበይትኻ ብጣዕሚ እዮም ዘስሕቑኒ ባይ ዘ ወይ እቶም ቆልዑ እዚኦም ናይ ብሓቂ ማለት እዩ። እንተዘየስሒቖምኹም በቃ just I failed you ድዩ ዝበሃል ሓቀይ ዶ? ገዲፍኩም ንኸይድ እስኪ። ትወልድ እንድያ። ኣንታ ወረ ገና ከይተወለደ ክስታይ ደስ ኢልኒ፣ ክስታይ ደስ ኢልኒ እናበለትማ ናብ ከባቢ 300,000 ወዲያ። ውይ፣ ኣታ ዝስ ብኻ ቆሪካ። እወ፣ ንስኻ ደኣ ንውላድ ዘይተዓደልካ፣ ሓሳድ። የለን ደኣ ውላድ ዝበሃል ኣይትረኽቦ። ምስ መን ኢኻ እታ? ምሳኻ። ዋይ በርሀ፣ በል ስማዕ፣ ሰበይትኻ ጥንስቲ ኣይኮነትን። እ? እወ፣ ዳስ ኸረ ረብሽኒ ምስ በለትኒ፣ ጨርቂ መሊእ ክሸውት እየ ኢለያ። እንታይ ኢኻ ትብል እንታ? ክንደይ ገይራ እኒኣ ጥንስቲ እየ ካብ ትብለካ? ሕዚ ዳ ከባቢ ሓደ ዓመት ገይራ እኒኣ። እምበር ዓሻ፣ እምበር ዓሻ ዓርከይ። ዘይዚ ኸመን ዓሻ ዓርከ ኣለኒ ዳ። እዚ እንዳ ዓሻ ዓርኪ ዘለኒ ብስሩ። እስኪ። በሃም፣ ደጓል። በሃም ጥራሕ፣ ደጓል። ሰበይትኻ ሓርማዝ ድያ ዓመት ሙሉእ ትጠንስ? ኣታ ኣነ ዳ ምሁር ቆልዓ ዶ ኾን ይወፀለይ ኢለ እንዲ። ምሁር ቆልዓ፣ እ? ኣብ ከብደዲ ዝቐነየ ማለት እዩ። ኣብ ዩኒቨርሲቲ 3 ዓመት ን4 ዓመትን ሕሊፉ ዘይተምሃረ ዶ ከብደዲኡ ተማሂሩ ኢልካ ኢኻ? እሞ ሕጂ ኸኣ እንታይ ክመሃር ኣብ ከብደዲኡ ኮይኑ? ተዘይመጽእ ደሓን ይምጻእ ምምጻእ። ሓራሽ። ኣንታ እዚ ኩሉ ዘውጻእክዎ ቅርሺስ ንጨርቂ እዩ? ኣይዞኻ ደሓን። እወ። ፈጣሪ ኸኣ ግርህነትካ ሪኡ እቲ ጨርቂ ናብ ቡቲክ ክልውጠልካ ይኾን። የዋቅዕዎ እዩ፣ የዋቅዕ እዩ፣ የዋቅዕ እዩ። ሓወልቲ ኣኽሱም ኣበይ ሃገርና ኣበይ ዓዲ ይርከብ? ሓወልቲ ኣኽሱም። ሓወልቲ ኣኽሱም ኣበይ ዓድና ኣበይ ሃገር ይርከብ? ሃገር ኢትዮጵያ እዩ። እሺ፣ ዓዲ ኸ? ዓዲ ተለይተጋጊ ዓድዋ። ዋይ፣ ዋይ። እ? ሓወልቲ ኣኽሱም ኣበይ ዓድና ኣበይ ሃገር ይርከብ? ሃገር ኢትዮጵያ እዩ። እሺ። እሺ። ዓዲ ኸ? ዓዲ ተለይተጋጊ ዓድዋ። ዓዲ ተዘይተጋጊኺ ዓድዋ እዩ፣ ዓድዋ እዩ ዝርከብ። ሓወልቲ ኣኽሱም ኣብ ዓድዋ እዩ ዝርከብ፣ ባይ ዘ ወይ። ዓድዋ ኣብኡ እዩ ዝርከብ። ስኢሉ እዩ ሓወልቲ ኣኽሱም ተባሂሉ። ኣኽሱም ዝብል ስኢሉ እዩ ተወሲኽዎ እምበር ኣብ ዓድዋ እዩ ዝርከብ። ሓቃ እያ። በቃ ወለከይ። ግዴታ እኮ እዩ ክትምልሶ የብላን ንኹሉ ነገራቶም ሰባት። እንታይ ደኣ እሞ፣ እ? ተረካቢ ትውልዲ፣ ተረካቢ ሕድሪ እዚ እዩ። ረእይዎ በል ስኢካ እዚኣ። ሕድሪ እኽሊ ሂብካያ ንባዕለ የጽንሐልካ ነሽምበይ ዓዲ ምልእታ። ቀጽል። እዚኣ ኸኣ ማለት እዩ ኣብ ሽረ እዩ ገዝኣ። ሽሬ ላይ ነው ቤቷ፣ እዩልኝ። እሺ ድሓን ክነመሓይሸልካ ኢና ማለት እዩ። ኣታ ፊሊ ፊሊ እኮ ወዲእወን ወደይ ነዘሳዕሳዓ ገለ ማለት እዩ። ሕጂ ኸ ናበ ኸደ እዚ ፊሊ ዝብልዎ ደኣ? ሙቭ ኣወይ እዩ ዝብል እኒሄ እቲ ክዳና ንባዕሉ፣ እዚ ፅሑፍ፣ እቲ ደርፊ እውን ምስኡ እዩ ዝኸይድ ከዓ። ሰይ ኣቤት መልክዕ! ንሽረ ኸድናያ ሕዚ ሓሰብናዮ ማለት እዩ። ጎብለል ጎብለል ንሽረ ትኸድ። ሕጂ እንታይ ትገብር? ንእግረ መንገድኻ ስዋ ትሰቲ መሲልካ ማለት እዩ። ንማዘርን ፋዘርን ተሽኩዖም። ኣበይ ኣለኻ ወድኒ? እዚኣ ትእልሽ ትቕኒ ሓደ ክልተ ወርሒ ትርከብ ዶ ኸ እያ ብቐሊሉ? ከመይ ኢላ እያ? እስኪ በል እስኪ እንታብ ዓይነ ሰብ ይምሓርኪ። እርሱ አጥዕመሎት ነው ወይ? ምሕረት የርኺ። ምስ ዓበኹም ዝስጠኩም ነገር እዩ ትስራሕ። ነቲ ቆልዓ ድየታ ምስ ዓበኹም ዝፅጠኩም ነገር ኣይተስርሕዎ እታ። ቆልዑ ወለድኹም ተቆጻጸሩ። እወ፣ ንመን እሞ ክቆጻጸሩ ክንዲ ገለ ዝኾን ሰብኣይ? በላሽዎም ኣለኹም። በለስ በሊዕኻ ሽንቲ ቤት ትኣቱ ከለኻ። ሓበሻን ሜምን ኣይ ኣጋር ጋንዝርጋን ዝኾነ ግዜ። ጨሓም ቤት። ኣብ ከብድኖም ዓብዮም መፅኦም እዮም እዚኦም። እሺ፣ ሰላም ድዩ? ሰላም እዩ። ሰላም። እሺ፣ ሽምካ? ሽመይ ትኩእ። ሓደ ሓደ ሕቶታት ክሓተካ፣ ካብኡ ተመሊስካ ሽልማት ኔካ። ትኩእ ክምልሰልካ እዩ። እዚ ዋና ፀቂ ማለት እዩ። ቀደም ሃይስኩል ድራማ እንዳሰርሐ ዘስሕቐና ነበረ ቆልዓ እዩ። ኤኒዌይስ ጎበዝ እዩ ብጣዕሚ ኣብ ስነ ጥበብ ማለት እዩ። ዘይትፈልጥዎ ተሊኹም ደቂ ሽረ፣ ኣይ፣ ንትኩእ ዘይፈልጥ የለን። ዘይትፈልጥዎ እንዲኹም ትኩእ። እዚ ዓብዪ ሰብኣይ ኮይኑ ዝሰርሕ ነበረ ቀደም ዝህውኸና ነበረ እዩ። ኣታ ዕልል፣ ኣታ ዕልል። እሺ፣ ጽቡቕ። እሺ፣ ጽቡቕ። ሓዳር ኣለካ ዶ? ኣለኒ እወ፣ ኣለኒ። ሰበይትኻ ሲ ከመይ እያ ንዓኻ? ትፈርሐኒ እያ። ብጣዕሚ እያ ትፈርሐካ? ብጣዕሚ። ስልኪ ኣለዋ ዶ ትድውለላ ትኽእል? ኣለዋ እወ፣ ኣለዋ እወ፣ ይዘብጠላ። እሺ። ይዘብጠላ። እሺ፣ ንሰበይትኻ ሲ ትድውለላ ምሽ? ከም ትፈርሐካ ተረጋጊጽና፣ ኣነ ክሽልመካ እየ ማለት እዩ። ሰኒኻ? ሽልመካ እየ ሻርሽ። እዋ። እዋ። ኣቤት ተዓዳሊ እዩ ድውል። ሄሎ። ሄሎ። ኣቲ ኣበይ እኒኺ? ዋይ ዋይ፣ ኣብ ገዛይ እምበይ። ኣብ ገዛይ እምበይ። ኣብ ገዛኺ እምበር እንዳማት ገዛ ትኸዲ ኾንኪ ፀብሒ ሰሪሕኺ ዶ? እዋ፣ ሰሪሐ እየ፣ ክሽን ኣቢለ ሰሪሐ እየ። እንጀራ እውን ሰንኪትኪ ኢኺ? ዋይ ዋይ፣ እዚ ዳ ናተይ ስራሕ እንዳኣሉ። ተዘይ ሰንኪትኪ፣ ተዘይ ሰሪሕኺ፣ እዛ ኩሉ ሻዕ ዝስጉደኪ፣ ሰጒደ ሰጒደ በጥ ከብለኪ ኣነ ትኩእ ኣነ። ዋ፣ እስኪ ሰሪሐ እኮ ኢለኩም ኣለኹ። ዋ። ሰሪሕኺ ኢኺ? እወ፣ ሰሪሐ እየ። ንዓኹም ክሰርሐኪ ክመጽእ እየ። ኦ፣ እሱም ጎይታይ ሰሪሐልኩም እየ፣ ግዳይ ተለይልኩም ንዑ። ኣቲ ቻው። ንዓኹ እውን ክሰርሐልኪ እየ፣ ዲስ ክሰርሐኪ እየ። ትስራሕኻ ስዲ፣ ስዲ እያ፣ ስዲ። እታ ባዕለገ ህዝቢ፣ ባዕለገ እያ፣ ባዕለገ። እስኪ በል፣ ሓቂ ዘረባ ካልእ ሰብ ተዝኸውን ኣብ ምጽራፍ ምወደቐ። ሰነድ እስኪ። ንሕና ሲ ክቡራት ኣሕዋት ነቶም ተድንቑና ንምምስጋን ኢና መጺና እዛ ቪድዮ። ካልኣይቲ ኸኣ ነቶም ሕማቕ ትዛረቡን ሕማቕ ትሰርሑን ናብ ፈጣሪ ንዓኹም ገዲፍና እዝንና ጡጥ እዩ ወላ ሓደ። ኣነ ብናይ ዘረባ ሰብ ዝሰምዕ ነይረ እንተዝኾን ኣብ ሜድያ ኣይምረኣኹምን ክቡራት ኣሕዋት። ኮንፊደንስ ቾንተ ሓሊፉ ዝተርፍ ማለት እዩ። እዚ ግን ምስ ረስፔክት ምስ ገለ ማለት እዩ ክቡራት ኣሕዋት። ኣነ ኸኣ ካብ ካልእ ሰብ ዝሓለፈ ነገር ኣይገብርን እየ ክቡራት ኣሕዋት። እንዳካበድኩሞ ንስኹም እምበር ኣነ ኖርማል ትሕት ኢለ ዝኸይድ፣ ኢንጆይ ክገብር ከለኹ ኢንጆይ ይገብር ኣለኹ፣ ምሳና ኢንጆይ ግበሩ። ፍቕሪ ፍቕሪ ንፃወት ኣለና፣ ፍቕሪ ፍቕሪ ተፃወቱ። ካብኡ ሓሊፈ ወላ ሓንቲ ከማን ሕማቕ ነገር ኣይብልን እየ። ተጣልተናል፣ እንደዛ አድርገናል፣ መጥፎ ነገር አናምጣም እኮ። ፍቅር ፍቅር ብቻ ነው። ንምንታይ መሲልኪ? ትኽክል እዩ። በቃ ወደይ ንስኻ ከምኡ እዩ ማለት እዩ። እቲ ጊመል በቃ ምኻድ እዩ ስርሑ። እዞም መኻልብ ከኣ እንታይ እዩ ስርሖም ማለት እዩ? ዒው ዒው ምባል እዩ በቃ፣ ካሊእ ነገር የብሎምን። ክቡርን ፍቱውን ሓው ኣጆኻ ኣይትሰንብድ ወይ ከዓ ኣይትፍራሕ ማለት እዩ። ትሰርሖ ነገር ብጣዕሚ እዩ ደስ ዝብል፣ ቀፅለሉ፣ በርትዕ። ብፍላይ ግን ማለት እዩ ጥንቃቐ ከዓ ሕወስ፣ ምኽንያቱ ኩሉ ንዓኻ ፅቡቕ ዝምን ኣይክኸውን እዩ። ሰብ እኮ ሕስድና ማለት እዩ ከም ትምህርቲ ብንበይኑ ሳይኮሎጂ ወሲዱ ይመሃረሉ ስለ ዘሎ ማለት እዩ። ቀፅል። ኣነ እንታይ ሓንቲ እንታይ ፕሪንሲፕል ኣላትኒ መሲልኩም? ካብ ቀደመይ ዝሓዝክዋ፣ ካብ ቀደመይ ዝሓዝክዋ ፕሪንሲፕል ኣላትኒ ከርእየክን። ካብ ምስ ጓል ትቕመጢ ምስ ወዲ ተቐመጢ፣ ምስ ወዲ ሩሜት ኮንክ ምስ ወዲ ተቐመጢ። ናይ ብሓቂ። ምስ ወዲ እየ ዝቕመጥ ነይረ። በቃ ምስ ሓንቲ ጓል ተጸጊዐ ይፈልጥ። ዶ ሩሜት ወዲ ጌርክ ማለት እዩ። ሩሜት ድዩስ ዋላ ቤድሜት እዩ? ኣረ ግደፉ፣ ኣታ ግደፉ። እዛ ስንድና ሲ ሰካራ ምስ ተኸለ ሓፁር እያ ትመስል። ዕሪና ከይንስሕቕ ንሓፍረላ ገለ ኮይና፣ ሱቕ ከይንብል ከዓ ግዴታ ክንስሕቕ ትጉሕጉሑና ኣለኹም ካብ ውሽጢ ልብና። ሩሜት ገይረ፣ ሩሜት ገይረ ሲ ምስ ወዲ እየ ዝቕመጥ ነይረ። ኩሉ ሜት እዩ ነይሩ። በቃ ወዲ ደኣ እንታይ እየ? The Bluetooth device connected successfully ዝበሃለሉ ሰዓት ሽዑ እዩ ማለት እዩ። ግደፊ እምበር ኣነ እኮ ኣድናቂኺ እየ፣ ብጣዕሚ ደስ እዩ ዝብለኒ ተቕርቦ ነገር፣ ተመሓላለፍዮ day to day living እንዲ ሓቀይ ንስኺ ዶ ጽብቕቲ። ኩሉ ነገርኪ ብጣዕሚ ሓሪፍ እዩ፣ ግን እዚኣ ሲ ዋ፣ እስኪ። ምስዚ ወዲ ነይረ ማለት እዩ። ኣይሓምየኒ፣ ኣይ ከምዚ ገይረልኪ ኣይብለኒ፣ ከምዚ ገይረላይ ኣይብለኒ፣ ብዛዕባይ ኣይዛረብ። ርእይዎ እስኪ መን ኣለኹም? ሚስጥረይ ንደገ ኣየውፅኦ፣ ከምዚ ነይርኪ ኣይብለኒ። እቶም ኣወዳት ክሳብ መወዳእታ ምሳኹ እዮም ዝኾኑ፣ ኣይጠልሙኹን እዮም። እወ፣ ኣይጠልሙኹምን እዮም። ኣንቱም ትግርኛ ዘይትሰምዑ ናይ ብሓቂ እምበረ መጠን ብፁዓን ኢኹም። ብፁዓን። ኣይጠልመክን እዩ፣ ኣይጠልመክን እዩ። ሩሜት ማለት ከም ፍሬንድ ጌርካ ክትነብር ኣይትኽእልን ከም ወዲ። ንምንታይ ንተሓሳሶ? ወዲ እንድሕር ደኣ ዘይተመርዓኻ፣ ንሱ እውን ዘይተመርዓወ እንድሕር ደኣ ኮይኑ፣ ከም ዓርኪ ጌርካ ሒዝካዮ ካሊእ እንተይሓተተካ፣ ዋላ ንምንታይ መልክዕ ከይመቸዎ ገለ ይመቸዎ ይኸይድ እዩ። ኣይ ጸገም የብሉ እንተኢልክ፣ ምናልባት ካብ ብሱል ጥረ ብጣዕሚ ኣዝዩ ውሑድ ዝኾነ ሰብ ይሰኣኑ እዩ ኣይብልን እየ። ግን ወዲ ይሓትት እዩ፣ ጓል ከኣ፣ ተሰሓተካ ገለ ፈተነ ትገብር እያ። ብፍላይ ኣዝዩ ጸባይካ ጥዑም እንድሕር ደኣ ኮይኑ እሞ ንእሽተለይ ኮኦፕሬቲቭ ተኾይንካ፣ እዚኣስ ንምንታይ ኢና ዘይንመስል ስኢልና? ኣይ እስኪ በል ቀጽሊ። ዋላ ተተባእሱኺ ጸጎም ሒዞም እዮም ዝኸዱ። ሽምኪ ብዛዕባኻ ኣይዛረቡ፣ ብድሕሬኺ ኣይዛረቡ። በተለያዩ የሀገራችን ክፍሎች የታየው ይህ የምትመለከቱት ነገር እስካሁን ድረስ ምንነቱ እዚ ማለት እዩ ኣብ ሰማያት ኢትዮጵያ ትማሊ ንነዊሕ ሰዓታት ማለት እዩ፣ ብፍላይ ኣብ ከባብታት ደቡብ፣ ደቡብ ምዕራብ ኢትዮጵያ ዝበሃል ሓዱሽ ክልል ኣዝዩ ንነዊሕ ግዜታት ዝጸንሐ ዝረአ ዝነበረ እንዳተቃጻጸለ ዘበለን እዩ ማለት እዩ፣ ዘምሸየ እዩ። ከምዚ፣ ተወንጨፍቲ ከዋኽብቲ ወይ ከዓ ከምዚ ናይ እንታይ ዝበሃል ናይ ዝተፈላለዩ ናይ ካብ ኤክስትራቴሪስትሪያል ስፔስስ ገለገለ ዝበሃሉ ከምኡታት ነገር ዓይነት ማለት እዩ ዝመፁ፣ ከምዞም ኮሜት ገለገለ ዝበሃሉ ዓይነት ነገር እንተይኮነ ኣይተርፍን ዝበሃል ነገር እዩ ዘሎ። ግን እንታይ መሲልኩም እቲ ኣነ ብጣዕሚ ዘስሓቐኒ፣ ካልኦት ሰባት እውን ብስማርትፎን ቀሪፆሞ እዮም፣ ዋላ ብ24 ኣልትራ እውን ዝቐረፅዎ ኣለዉ። ንሳቶም ንእሽተለይ ዝሓሸ ግምት ኣለዎም፣ ዙም ኬፓቢሊቲ ማለት እዩ። እቲ ስፔስ ናይ፣ እንታይ ዝበሃል ዘሎ መፅናዕትታት ዘካየድ ዘሎ ናይ ኢትዮጵያ ክሳብ ሕጂ ንሱ እውን ከማና ማለት እዩ ይግመት ይመስለና ብዝብል እዩ ገሊፅዎ ዘሎ። ምሕረት ዳ ኣውርድ እምበር እንታይ ነዚኦም ሒዝካ ዶ እንታይ እዩ ዝበሃል ዓዲ ተፀኒዑ ቅድመ ምክልኻል ተገይሩ። ግን ከምዚ ከምዚ ዓይነት ነገር ፍጻመታት ክፍጸሙ ከም ምዃኖም ብፍላይ ማለት እዩ፣ ማን ቢንግ ወይ ከዓ ሂዩማን ማንካይንድ ዝበሃል ማለት እዩ ወዲ ሰብ ብጠቕላልኡ ንዓለም ይፈታተና እዩ ዘሎ። እቲ ባላንስ ናይ ዓለም ኣብቲ ኩነታት ኣየር፣ ኣብቲ ናይ ኦዘን ሌየር ስርዓት ማለት እዩ፣ ኣብቶም ካልኦት ዘለዉ ናይ ማለት እዩ ፕላኔተሪ ሲስተምስ ማለት እዩ ጠቕላላ ዝንቡዕ ዝኾነ ኣመለኻኽታ ኣጠማምታ፣ ከምኡ እውን ማለት እዩ፣ እንታይ ዝበሃል ኣግረሲቭ ዝኾነ ናይ ምዕናው ስራሕቲ የካይድ ስለ ዘሎ ከምዚ ነገራት ኣብ መወዳእታ ዓለም ብፍላይ ትፅቢት ዝግበረሎም ነገራት እዮም። ብዙሕ ሰብ ክደናገፅ የብሉን ማለት እዩ። ስለዚ፣ ኮሜትስ ሓደ ሓደ ተወንጨፍቲ ተወርወርቲ ከዋኽብታት ገለገለ ዝበሃሉ ተሰንጢቖም ወይ ከዓ ተሰይሮም ክወርዱ ዝኽእሉሉ ዕድላት ኣሎ። እዚ ዝፍጠር ማለት እዩ ብዝተፈላለዩ ናይ ሰብ ሰራሕ ክኾኑ ይኽእሉ ማለት እዩ፣ ከምኡ እውን ተፈጥሮኣዊ ከይድታት ማለት እዩ። Pray for California። ካሊፎርኒያ ጸሎት ይግባእ እዩ ናይ ብሓቂ ማለት እዩ። ኣብ ሰደድ እሳት እያ ዘላ፣ ኣብ ሰደድ ኣሜሪካ ሓዊ። ኣጋጢሙ ዘሎ ባርዕ ኮይኑ ማለት እዩ። ብዘሕዝን ኣገባብን ብዘገርም ቅልጣፈ ንብዙሕ ከባቢታት ዝቆጻጸር ዘሎ፣ ብዙሕ ዕንወት ዘጋጥም ዘሎ ኮይኑ፣ ክሳብ ሕጂ ዝዓበየ ዝኾነ ባርዕ ጫካ ካሊፎርኒያ ብመሰረት ልምዓት ከተማታት መንበሪ ኣባይትን ዝጸለዎ ኮይኑ፣ ክሳብ ሕጂ ካብ ቁጽጽር ወጻኢ ኮይኑ ኣሎ። እዚ ባርዕ ጫካ ኣብ ደቡባዊ ካሊፎርኒያ፣ ብፍላይ ድማ ኣብ ከባቢ ብዙሓት ኤርትራውያንን ኢትዮጵያውያንን ዝነብሩላ ከተማ ሎስ ኣንጀሎስ ዘጋጠመ እዩ። ሕጂ እውን ልዕሊ 105 ትርብዒት ኪሎ ሜትር፣ 11,000 ሄክታር ስፍሓት ይቃጸል ኣሎ። ዛጊት ሓሙሽተ ሰባት መይቶም፣ ልዕሊ 70,000 ነበርቲ ካብቲ ከባቢ ወጺኦም፣ ልዕሊ 1.6 ሚልዮን ኣባይቲ ሓይሊ ኤሌክትሪክ ስኢኖም፣ ልዕሊ 1,000 ኣባይቲ ህንጻታት ትሕተ ቅርጽን ዓንዮም እዩ ዝብል ዘሎ። ግን ኣይ፣ እቲ ዜና ኣይኮነን ኣስሒቑኒ ባይዞ። ኣንታ እንታይ እዩ እዚ? እዚ ቆልዓ ይዕሹ ዶ ኣሎ ከይትብሉ ማለት እዩ። እቲ ኢለ ይሓስብ ጸኒሐ ኣብቲ ሪኣክሽን ንቐደምስ ዓድና እንተዝኸውን ሓሙሽተ ሰባት ሞይቶም ኢለ ዓዲ ምሊት ምበረሰት። ረእዮ መከላኸሊ፣ ረእዮ ሲስተም ማለት ከምዚ እዩ ማለት እዩ። ኦቶሜትድ ዝኾነ ሲስተም ክትሃንጽ ከለኻ ዋላ እቲ ዘጋጠመ ነገር 11,000 ኪሎ ሄክታር ማለት ብጣዕሚ ሰፊሕ እዩ ማለት እዩ። መዓት ኪሎ ሜትር ስኩዌራት ኤርያ እዩ ዝሽፍን ዘሎ። ግን እዚ ኮይኑ እውን ማለት እዩ እቲ ተፈናቐለ ህዝቢ ናብ ዓዱ ንኽምለስ ይምለሶ ፈጣሪ ይሓግዞ ማለት እዩ። እቲ ሓዊ የጥፍኣሉ። ዓድና እንተዝኾን ከኢልኩም ተሓሲብኩም ግን ማለት እዩ። ኣንታ እንታይ ግበርናኩም? ዓድና እኮ ፈጣሪ ማለት እዩ። እንታይ እዩ ዝበሃል? ግርህነተይ ርኢለይ እንታይ ኢላ ትበሃል መርዓትሲ? ግርህነትናን ዘይብልና ዓቕምና ንርኢልና እኮ እዩ እምበር ብጣዕሚ ኣብ ሓደጋ ኢና ንነብር ንሕና ማለት እዩ። ናይ ብሓቂ ማለት እዩ። ዘለና ናይ ምክልኻል ዓቕሚ ኣዝዩ ብጣዕሚ ብጣዕሚ ድኹም እዩ ማለት እዩ። ንሓደጋ ግዜ እኳስ ዘይኸውን እዩ። እስኪ። ንዓይ ደውሉለይ ኢኹም። ድሕር ኣብዚ መዓት ሰብ እዩ ኣቢሉ ዘሎ ካሊፎርኒያ። ብዙሕ ሰብ፣ ብዙሕ ሰብ፣ ብዙሕ ሰብ በዚ ናይ ሓዊ ክስታይ ኣቢሉ ኣሎ። እዚ እንድሕር ዝኾን ነገር ንሕና ክንሕግዞ ኣነ ኣትሊስት ክልተ ፋሚሊ ክሕግዝ እኽእል እየ። ኣብዚኣ እንድሕር ስጋብ ዝኾነ ዝኸውን እንድሕር ተመፂኹም ናብዚ ዓዲ፣ I'm here for you guys። ኣብ ኤርትራን ኣሕዋተይ። ኢንኬ ኣብዚ ዓዲ እንድሕር ተሃሊኹም እንተቢላ ናይ ክልተ ፋሚሊ ክነብል ንኽእል ኢና ስጋብ ዝኾነ ዝኸውን ማለት እየ። ጽቡቕ እዩ ማለት እዩ። ዝዓቕመይ ክሕግዝ እየ ናይ ክልተ ሰባት እሲ ንክልተ ፋሚሊ ብጠቕላላስ ክሕግዝ እየ። ክልተ ሰባት ዘይኮነስ ክልተ ፋሚሊ ማለት እዩ። ምስ ስድርኦምስ ክሕግዝ እየ እዩ ዝብል ዘሎ። ጽቡቕ እዩ ከምዚ ዓይነት ጅማሮታት ማለት እዩ። ካብ መን ናብ መን ደኣ? እቲ ናብራ ዋላ ከቢድ እንተኾነ ማለት እዩ፣ ግን ተቐባቢልና ነንባዕልትናሲ ክንተሓጋገዘሉ እዩ ዝግባእ ዝብል መልእኽቲ ንእግረ መንገዱ ዝሓዘ እዩ። እስኪ ቀጽሉ ኣቦና። መራሕቲ ናይ ሓበሻ መን እዩ ነይሩ? ንጉስ ናይ ሓበሻ መን እዩ ነይሩ እንድሕር ኢልና፣ ነጋሲ። ተረዲኽኒ? ነጋሲ እዩ መራሒ ናይ ሓበሻ። ነጋሲ ድማ ኣብ ሻውዓይ ክፍለ ዘመን እንተ ደኣ ርኢናዮ፣ ምስ ምትእትታው እስላም፣ እንታይ እዩ ዝብል መሓመድ ባዕሉ፣ ናይ ምድሪ ሓበሻ ነጋሲ ተቐቢልኒ፣ ብጽቡቕ ተቐቢልዎም ማለት እዩ። ዌልካም ኢልዎም እቲኦም ሰሓባ ክመጽእ ከሎ፣ ሰሓባ፣ እወ። እወ፣ ሰሓባ ክመጽእ ከሎ ዌልካም ኢሉ ተቐቢልዎም። እዚ መን እዩ ዝቕበሎ ደሎ? ነጋሲ። እወ። ነጋሲ ድማ ኣብ ኤርትራ እዩ እምበር ኣብ ሸመኛ ናይ እቲ ከባቢ ገዛኢ ማለት እዩ። እወ። ዋላ እውን ድሒርና ሕጂ ከም ንርእዮ፣ ኣብ 16፣ 15 ክፍለ ዘመን ኤርትራ ምድረ ነገስታት ተባሂላ፣ ምድረ ባሕሪ ተባሂላ ክትጽዋዕ ከላ፣ ባሕሪ ወይ ከዓ ባሕሪ ነገስታት። እሺ፣ ደሓን። እቲ መጀመርታ ግዜ ዝተቐበሎም ሰብኣይ ናብ ሕጂ ከባብታት ኣኽሱም ዘሎ ቦታ ማለት እዩ፣ ከም ዝተቐበሎም እዩ ዝፍለጥ። ንሱ ኸኣ ኣልነጃሺ ተባሂሉ ማለት እዩ፣ መስጅድ ኣስሪሑ ዘሎ ወይ ከኣ ኣብ ከባቢ ውቕሮ ማለት እዩ፣ መስጅድ ኣልነጃሲ ዘለዎ እዩ። ኤርትራ ኸኣ ባሕረ ነጋሲ እያ ትበሃል ነይራ። ምኽንያቱ ብባሕሪ እያ ትፍለጥ ነይራ፣ ብወደብ እያ ትፍለጥ ነይራ ኤርትራ። ስለዚ ናብኡ ከይዶም ከኣ፣ ብሱር ካብ ቀደም ጀሚሩ ናይ ኣዱሊስ ናይ ካብ ደኣማት ማለት እዩ፣ ኣብ ይሓ ዘመነ መንግስትነትን ኣብ ኣኽሱም ዘመነ መንግስትነትን ብጠቕላልኡ ብሓፈሽኡ ወደብ ማለት እዩ። ንሳሲ ምስ ወፃኢ ዓዲ ዘሎ ምስ ካልኦት ናይ ሮማን ናይ ህንድን ናይ ካልኦት ከባቢታትን ዓለም ተራኽቦም ናይ ስልጣነ በሮምን ባሕሮምን እያ ነይራ። ሶ ኣብ ኤርትራ እዩ ነይሩ እንተበልካ እውንሲ ምግናን ኣይኸውን እንድዩ ብሓፂሩ ማለት ትኽክል እንድዩ። ኣብኡ ነይሩ ክኸውን እኮ እዩ። ሕጂ ንኣብነት ክሳብ ሕጂ ናይ ቅድም ኢሉ ዝተረኽበ ናይ ግእዝ ማኒስክሪፕት ወይ ከዓ ጽሑፋት ማለት እዩ፣ ሎጎ ሳርዳ ዝበሃል ከባቢታት ኣከለ ጉዛይ ከም ዝተረኸበ እዩ ኣብ ታሪኽ ሰፊሩ ዘሎ ማለት እዩ። እቲ ኣዝዩ ጥንታዊ ዝኾነ ማለት እዩ። ስለዚ እቲ ከባቢታት ንሱ ብምሉኡ ማለት እዩ፣ ምድሪ ቡር፣ ላዕላይ ቡርን ታሕታይ ቡርን እሲ ዋና ወናኒ ኣምጻኢ በዓል ቤት ስልጣነ ኣኽሱም እዩ እዩ። ባዕሉ ፈጣሪ እዩ። እቶም ኣብኡ ዝነበሩ ከባቢታት ማለት እዩ። ላዕላይ ቡር፣ ታሕታይ ቡር ዝበሃሉ እኮ ፍሉጣት እዮም። እቶም ላዕላይ ዘለዉ በዓል ዓጋመ እንደርታ ሓዊሱ ማለት እዩ። በዓል ሽረ ዘለዉ ከባቢታትን ኣኽሱም ዘለዉ ከባቢታትን ዝሓውስ ዝነበረ፣ እቲኦም ከኣ ማለት እዩ ሰራየ ሓማሴን ኣከለ ብኡ ዘለዉ ብምሉኦም ዝሓውስ ዝነበረ እዩ ማለት እዩ። ስለዚ ኣብ ታሪኽ እንድሕር ክተንብቦ ጀሚርካ ቁልጭ ኢሉ ዝረአ ነገር እዩ። ከምዚ ኢሎም እንተመጺና ንድሓር ባሕሪ ነጋሲ ኣባና እያ ተፈጢራ ነይራ ገለገለ ዝብሉ ሰባት ገለ ረኺብና ኣለና። ኣነ ብጣዕሚ ዘሕዘነኒ ዝኾነ ሓደ ክልተ ቪድዮታት ገለ ርእየ ኣለኹ። ሰብ እንተጠፍአ፣ እንተሃደመ፣ ኣነ ንኣብነት ኤርትራን ትግራይን ሲ ይፈላለያ እየን ዝብል ሓሳብ የብለይን። ኣብኡ እየን ዘለዋ ከርሰ መሬተን እሞ ስልጣነን እውን ሓደ ዓይነት ስልጣነ፣ ሓደ ዓይነት ባህሊ፣ ሓደ ቋንቋ፣ ሓደ ህዝቢ፣ ሓደ መንነት ገለ ዝነበረን እየን። መብዛሕትኦም እንታይ ክገብሩ ጀሚሮም ኣለዉ ሲ፣ ስልጣነ ኣኽሱም ኣይንደልዮን ኢና፣ ብስሩ ናይ ኣኽሱም ስልጣነ ኣይንደልዮን ኢና ካብ ዝብል ኣንግል ተበጊሶም ዝመፁ ሰባት ሰሚዐ ኣለኹ። ለም ቅነ እንትዛረቡ ማለት እዩ። ስልጣነ ኣኽሱም ኣብ ኢዶም እንተይወንኑ እንታይ ክብሉ ከዓ ጀሚሮም ኣለዉ ማለት እዩ። ንሕና ፈጠርቲ ፒራሚድ ግብፅታት ኢና ዝብል ሓደ ቪድዮ ሪአ ኣለኹ። ስልጣነ ግብፂ ጠቕላልኡ ማለት እዩ ካብ ክልተ ስልጣነታት፣ ስልጣነ ሜሶፖታሚያ ከምኡ እውን ኣብ ጢግሪስን ኤፍራጥስን ሪቨር ዝነበሩ ናይ ህንድታት ስልጣነ ማለት እዩ። ናይ ስልጣነ ኢንደስ ሪቨር ዝነበረን ናይ ጢግሪስን ኤፍራጥስ ናይ ሜሶፖታሚያ ስልጣነን ይቕድም እምበር ካብኡ ንደሓር ብምልኦም ዘለዉ ስልጣነታት ዋላ ምዕባለታት ማለት እዩ ክንዲ ኣኽሱም ዝኾነን ዝበረኸን ሹምን ዝናን ኣይነበሮምን ማለት እዩ። እንተነበሮም ከዓ ብጠቕላላ ኣቢሉ ማለት እዩ ሓበሽ ወይ ከዓ ኣልሓበሽ ኢልና ንፅውዖም ንሕና ማለት እዩ ክሳብ ሕጂ ዘለዉ ሓበሻ ዝበሃሉ ዝተሓዋወሰ ሕብረ ቆርበት ዘለዎም ህዝብታት ዝበሃሉ ማለት እዩ፣ ከለርፉል ዝኾኑ ህዝብታት ኢድ ኣታውነት ዘለዎም እዮም። ንኣብነት ካብ ዝተፈላለዩ መስቀላት ኑብያውያን ናይ ኑብያ ስልጣነ እንድሕር ዳ ሪኢኹሞም ቶ ዝመስል ገለ መስቀላት ገለ ገይሮም ዝኸዱ ተሪኢኹሞም ብጣዕሚ ዓብዪ ዓሸራን ልክዕ ናታቶም ናይቶም ስልጣነ ንሳቶም ንምምሳል ወይ ከዓ ኮንካ ንምርካብ ዝግበር ዝነበረ ኣብ ትሕቲኦም እቶም ዝዓበዩ ስልጣነታት ኮንካ ንምቕፃል ዝግበር ዝነበረ ፃዕሪ እዩ ማለት እዩ። ነዚ ከዓ ክሳብ ሕጂ ዋላ ማለት ምሂዝካ ዘይትረኽቦ ዋላ እንታይ እዩ ንምንታይ እዩ ተሰሪሑ ዘይትፈልጦ ናይ ሓወልቲ ኣኽሱም ምስክር እዩ ማለት እዩ። ብምንታይ ተሸኪሞም ኣምፂኦሞ? ግራናይት ዝበሃል ከውሒ ከመይ ተፀሪቡ? ብዙሕ ሕቶታት ዘለዎ ማለት እዩ። ብድሓር እቶም በርታት እንታይ የመልክቱ? ብስሩ ባዕሉ እቲ ሓወልቲ ንባዕሉ ኣብኡታት ዘለዉ ቅርፃ ቅርፅታት ማለት እዩ። በሮም ናበይ እዩ? ናብ ምንታይ ከየብፅሑ ገለገለ ዝብል ፅቡቕ እዩ። ግን እቲ ታሪክ ክፅናዕ እንተሎ ምናልባት ሒዙና ከይጠፍእ እሞ ኣነ መቓቒሉ ከየጥፈአና መወዳእትኡ ማለት እዩ። እንታ ብሳብጀክቲቭ ጌርካ ንበይነይ ስልጣነ ኣኽሱምስ ናይ በይነይ ኢልካ ንኣብነት ንኤርትራውያን ኣይትብፅሖም ኣኽሱም እንተኢለ ሕጅስ ከምዚ ግፍዕን መርገምን ኣይኸውንን ማለት እዩ። ዘይከውን ዘረባ እኮ እየ ዝዛረብ ዘለኹ ማለት እዩ። ስለዚ ኦብጀክቲቭ ብዝኾነ መልክዑ ማለት እዩ ጠቕላላ ክንቅበሎ ዘለና ማንነትና ክንፀልእ የብልናን። ብሓፂሩ ሰባት ክፃረፉ ሰሚዕና ፈሪሕና ገለገለ ዝበሃል ነገር ግደፍዋቱ። ከምኡ ዓይነት ቴንደንሲታት ገለ ስለ ዝርኢ ዘለኹ እዩ ናይ ምፅባብ ቴንደንሲ። ብኣውርኡ ግን እቲ ስልጣነ ኦኬ ተመራመሩሉ። ምክንያቱ ንሕና እንተዘይተመራመርናሉ ዳኣ እንታይ ደኣ ተባሂላ ክትፅዋዕ ከላስ እቲ መራሒ መን ነይሩ? ነጋሲ። ስለዚ ብዓብዩ እቲ ሓበሻ ዝብል እንድሕር መራሒኡ ነጋሲ ኮይኑ፣ እቲ መራሒ ነጋሲ ዝብል ድማ ኣብ ምድሪ ኤርትራ እንድሕር ደኣ ኮይኑ፣ እቲ ሓበሻ ንሕና ኢና ማለት እዩ። ሕጂ እቲ ምድሪ ሓበሻ ኢልና ክንፅውዖ ከለና እንታይ እዩ? ዝርግሕኡ ክሳብ በዓል ኢትዮጵያ ገፁ በዓል ጎንደር ዝኸይድ እዩ። ዝርግሐ ዘለዎ ኮይኑ፣ እዚ ሕጂ ነቲ ከባቢ ነዚ ሕብረተሰብ እዚ ብልምዲ እንታይ ኢና ንብሎ? ሓበሻ ኢልና ንፅውዖ ኢና። ሕጂ ኣነ እቲ መበገሲኡ ኮይኑ ዝርዳእኒ፣ እቲ ምድሪ፣ እቲ መሬት ናይ ሓበሻ መሬት ስለ ዝኾነ፣ እቶም ተቐማጦ ህዝቢ ከዓ ሓበሻ ክኾኑ እዮም። ሕጂ ከም ዝብለኪ እታ ኤርትራ ትብልሲ፣ ምድሪ ሓበሻ ትበሃል ትፅዋዕ ነይራ ክሳብ ልደተ ክርስቶስ ወይ ከዓ እዚ ኣዶሊቶን ሞኑመንቱም ተባሂሉ ብናይ ኣርኪኦሎጂ ንሪኦ ኢና ነይሩ ማለት እዩ። ብኡ መንገዲ ገይሩ እዩ ዝመፅእ። ዋላ እቲ ድሕርና ንሪኦ ንኸውን ሃይማኖት ክርስትና፣ ሃይማኖት ምስልምና ሲ ናባና ቀዲሙ ዝኣተወሉ በዚ እዩ። ክርስትና ቀዲሙ ናባና እዩ መፂኡ፣ ምስልምና እውን ኣቐዲሙ ናባና እዩ መፂኡ። በየን ዝመፅእ ዘሎ ሕጂ እቲ ኣፍ ደገ ባሕሪ ናይ ቀይሕ ባሕሪ ስለ ዘለና ብዓብዩ ከዓ እዚ ናይ ዳህላክ ዝበሃል ኣዱሊስ ንሱ ከም ማእኸል ጌርና ንፅውዖ። ሕጂ እቲ ሓበሻ ዝበሃል ዝነበረ ግን ካብ ቀዳማይ ልደተ ክርስቶስ ንደሓር ግን እቲ ሽሙ ናብ ንግስነት ኣክሱም ተቐይሩ። ሓራይ ፅቡቕ እዩ ማለት እዩ። ንግስነት ኣክሱም ገለገለ ተቐይሩ፣ እቲ ሓበሻ ዝብል ነበረ ሱም ሹም እዩ ናብ ንግስነት ኣክሱም ተቐይሩ። ኖ፣ እቲ ዘረባ ተቐይሩ ኣይኮነን ማለት ኣብኡ ነበርቲ ዝኾኑ ኢንሃቢት ዝገበሩ ማለት እዩ። ኢንሃቢታንትስ ድዮም ዝበሃሉ ሓቀይ ዶ? መጀመርታ ኣብኡ ብጥንታውነት ሰፊሮም ዝርከቡ ዝነበሩ ህዝብታት ደቂ ኩሽ እዮም። ሰብ ዘይፈልጥ እንድሕር ደኣ ኮይኑ ምናልባት I don't know ብዙሕ ግዜ ተዛሪበ ነይረ ኣብዚ ጉዳይ እዚ ማለት እዩ። ኩሻውያን እዮም መበቆሎም። ኣብ ኣክሱም ዝነበሩ ከባቢ ደቂ ኩሽ እዮም። ድሕሪ ዝተወሰነ ግዜ ከዓ ብዙሓት ዝተፈላለዩ ብፍላይ ከዓ ኣብዚ ናይ ሓበሻ ዝበሃል ታራ ዓብዪ ታራ ተፃዊቶም ዝበሃሉ ህዝብታት ማለት እዩ ናይ ደቡብ ዓረብ ነጋዶ እዮም። ስለዚ ንሳቶም ናብቶም ኣብ ከባብታት ኤርትራን ትግራይን ኢትዮጵያ ብሰሜናት ሓዊሱ ዝነብሩ ዝነበሩ ህዝብታት እንዳመፁ ምስፋር ማለት፣ ምስፋር ማለት ነቲ ንግዲ ማእኸል ንግዲ ብምግባር ሽዑ ዝንገዱ ዝነበሩ ከም በዓል ዝባድ ዝበሃል ማለት እዩ፣ ናይ ሓርማዝ ስኒ፣ ካልኦት ዝኣመሰሉ ወርቅታት ገለገለ ማለት እዩ። ንሳቶም ንኽነግዱ ምስ መፁ ተሓናፊፆም እዮም ሓበሻ ዝበሃል ሹም ኣለዎም ማለት እዩ። ስለዚ እቲ ቋንቋ እውን ክንሪኦ ከለና ብኣውርኡ ማለት እዩ፣ መብዛሕትኡ እቲ ሴሜቲክ ዝኾነ ቋንቋ ውርርሱ ካብዚ ከም ዝመጸ እዩ ዝዛረብ። ሴሜቲክ ማለት ልክዕ እቲ ኣፍሮ ኤሽያቲክ ፋሚሊ ዝበሃል ብጠቕላልኡ ማለት እዩ። ኣብቲ ቋንቋ ንሱ ዝምደብ እዩ። መብዛሕትኡ ግዜ ከምኡ የርኢ ማለት እዩ። ሓበሻ ዝበሃል ሹም ተዋሂብዎም፣ ሕብሪ ቆርበቶም ንባዕሉ እንተይተረፈ ኢትዮጵያ ዝብል ወይ ከዓ እቲ the burned face ገለ ዝብል ወይ ከዓ ብፀሓይ ዝፀለመ ሕብሪ ቆርበት ዝብል ነገር እንዳማዕበለ ከይዱ ማለት እዩ። ዳሕራይ ምስ ካልኦት ከለራት እውን ምትሕውዋስ ምትሕንፋፅ ተፈጢሩ ማለት እዩ። እቶም ሓበሻ ዝበሃሉ ዘለዉ ህዝብታት ነይሮም። እቲ ስርወ መንግስትነት ግን ካብ ቀደሙ ጀሚሩ እቲ ንግስናን እቲ ማእኸል መንግስትን ግን ኣክሱማይት ሲቪላይዜሽን ዝበሃል እዩ ማለት እዩ። ጥንታዊ ስልጣነ ኣክሱም እዩ ነይሩ። ስለዚ እቶም ነገስታት ብምልኦም ማለት እዩ፣ ባሕረ ነጋሲ ይኹን ኣዛዚ ነጋሲ ይኹን ኣዛዚ ገለ ይኹን ክሳብ የመን ከይዶም ኩናት ስዒሮም ዝመፁ እቶም ኣብ ኣክሱም ነጊሶም ዝነበሩ ሰባት በዓል ካሌብ እዮም ማለት እዩ፣ ዋንነቶም ማለት እዩ። ስለዚ ካሌብ እዩ፣ ሓፂሩ ንጉስ ካሌብ እዩ ነይሩ ማለት እዩ። ንጉስ ካሌብ ንነጋሲ ሞስት ፕሮባብሊ ነጋሲ እውን ንባዕሉ ማለት እዩ፣ በዓል ኣንበሳ ውድም ገለገለ ዝበሃሉ እዚኣቶም ብምልኦም ቀዲሙ ዝመርሕ ዝፀንሐ ማለት እዩ። ጥንታውነቱ ከዓ ኣዝዩ ዝፍለጥ፣ ብፍላይ ከዓ ምስቲ ናይ የመን ንጉስ ሓጊዙ ሰራዊት ልኢኹ ማለት እዩ፣ ዲፊት ገይሩ ወይ ከዓ ስዒሩ ዝመፀ፣ ተዓዊቱ ዝመፀ ንሱ እዩ ነይሩ። እቲ መንግስትነት ከምዚ ኮይኑ፣ እቶም ህዝብታት ግን ዌል ተዘርጊሖም ዝነበሩ ህዝብታት ንሳቶም እዮም። ትኽክል ኢኻ ማለት እዩ። ዳሕራይ ከዓ ምስቶም ዝመፁ ህዝብታት፣ ንኣብነት ምስቶም ንታቦተ ጽዮን ሒዞም ዝመፁ ህዝብታት ተሓናፊፆም፣ እቲ ሰሎሞኒክ ዳይናስቲ ዝበሃል ዘሎ ነገር ማለት እዩ፣ ምስቲ ናይ ጁዊሽ ዘሎ ኣካይዳ፣ ካብቲ ታምሪን ዝበሃል ነጋደ ወይ ከዓ ነጋዳይ ሒዝዎ ዝመፀ ታሪኽ ተሓዋዊሱ እንትትሪኦ እንተለኻ ድማ ማለት እዩ ኣሎ። ንኣብነት ከምዚ ንእሽተለይ ማለት እዩ ዓሌታዊ ምዃን፣ ምፅባብ፣ ምዕባይ፣ ገለገለ ዝመሳሰሉ እንታይ ዝበሃላት ሲ ትምህርታት ሲ ምስኡ ሓዊስና ሒዝናዮም ከም ዝመፃና፣ ናይ በዓላት ኦሪት፣ ኣቀዳድሳ፣ ኣከባብራ በዓል፣ ኣነባብራና ማለት እዩ። ብስሩ ሓሙስ ፅጎ ጥጥቆ ዶ ገለ ዶ ምባል፣ ከምዚታት ዝበሃል ነገራት፣ ቅጫ ምስንካት፣ ከምኡታት ዝበሃል ነገራት ካብኦም ሒዝናዮ ዝመፃና እዩ ማለት እዩ። ሶ ሓበሻ ክንበሃል ንሕና ብኸምዚ እዩ። ፅቡቕ እዩ። ኣክሱም ተዓብሊላ ዶ ገለ ገለ ኢላ ኮይና ገለ ናብ ዝብል ዘየለ ታሪኽ፣ ትማሊ ዘይትረኽቦ ታሪኽ ኣይተብፅሑ ኢኹም። ኣክሱማይት ኪንግደም፣ ኣክሱማይት ኢምፓየር ንብሎ። እዚ ሕጂ ካብ መዓስ ክሳብ መዓስ እዩ? ካብ ቀዳማይ ልደተ ክርስቶስ ክሳብ ታሽዓይ ድሕሪ ልደተ ክርስቶስ ዘሎ ክፍለ ዘመን፣ እዚ ንግስነት ኣክሱም ተባሂሉ ይፅዋዕ ነይሩ። ኣፍተር ኦል ንግስነት ኣክሱም ማለት እዩ ቀዳማይ ዓመተ ምህረት ልደተ ክርስቶስ ኣይኮነን ነይሩ ማለት እዩ። ኣመንቲ ይሁዲ ወይ ከዓ ናይ ኦሪታዊ እምነት ተቐበልቲ እዮም ነይሮም ማለት እዩ። ናይ ኦሪታዊ እምነት ተቐበልቲ እዮም ነይሮም ካብ ዝብል ሓደ ዓብዪ ታሪኽ ማለት እዩ፣ ምናልባት ምስክር ተገይሩ ዝውሰድ ነገር፣ ቅርፂ ሓወልቲ ኣክሱም ባዕሉ ሲ ናይ ዝተገረዙ ምሳሌ ወይ ከዓ ምልክት እዩ ነይሩ ተባሂሉ ስለ ዝእመነሉ፣ ልክዕ ንዕኡ እውን ስለ ዘመልክት ማለት እዩ። ስለዚ ምናልባት እዚ ከዓ ናይ ኣብርሃም ኣካይዳ ማለት እዩ፣ ደቁ ክግረዙ ከም ዘለዎም ዝተነገሮ ንሱ እዩ። ብድሕሪኡ ከዓ እቶም ዝተገረዙ ንሳቶም ዓሌታት ምንባሮም እዩ። ቅድሚ ክርስትና በቲ ጃንደረባ ፊልጶስ ምቕባሎም ሰዓብቲ ኦሪት ኮይኖም ኣክሱማውያን ነይሮም እዮም። እዚ ታሪኽ እዩ ማለት እዩ። ክብረ ነገስት ነዚኣ እያ ትዛረብ። ምናልባት ነዚኣ እያ ተዋጃብረና ኢሉ እዩ ኣወል ስዒድ ንእሽለይ ፈንጠርጠር ዝብለላ ማለት እዩ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኻትኩም ኢለ እየ ጀሚረ ነይረ። እሞኸ ዳሕና ቀኒውታ እንዳበልኩ ማለት እዩ ክሰናበተኩም እየ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።